الحمد لله رب العالمين، الصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ السلام عليكم ورحمة الله وبركاته. ሱረት ኣልካህፍ ስጋብ ኣያ 7 ገሊጽናያ ወይ ፈሲርናያ፣ ሸሪሕናያ ነርና። ሕጂ ከዓኒ ኣብ ኣያ 8 ክንቅጽል ኢና። ኣያ 7 ከምዚኣ ነይራ፣ إنا جعلنا ما على الأرض زينة لها لنبلوهم أيهم أحسن عملا። ያዕኒ ኣላህ ስብሓን ወተዓላ እዚ ኣዱንያ መሬት ኩሉ ዚና ብምጽባቕ ብተፈላለየ ነገር ንዓና ንፈተና ኣላህ ስብሓን ወተዓላ መነና ጽቡቕ ስራሕ ከም ዝኸልቕ ከም ዝሰርሕ ኢሉ ኸሊቕዋ ማለት እዩ። لنبلوهم أيهم أحسن عملا። ሕጂ وإنا لجاعلون ما عليها صعيدا جرزا ኸዓ ጅሩዛ ትመጽእ ማለት እዩ ድሕሪኣ። وإنا لجاعلون ما عليها صعيدا جرزا። قوله تعالى صعيدا ኢሉ እዚ ሙኣለፍ ማለት እዩ። هذه الأرض بزينتها بقصورها وأشجارها ونباتها سوف يجعلها الله سبحانه وتعالى صعيدا جرزا أي خاليا። ያዕኒ እዚ ኩሉ ገሊጹና ኣላህ ስብሓን ወተዓላ፣ እዚ ኩሉ መሬት፣ ጎቦ፣ ባሕሪ፣ እዚ ኩሉ ኣእዋማት፣ እዚ ኩሉ ፍዮሪታት፣ እዚ ኩሉ ርዝቂ፣ እዚ ኩሉ እንስሳ፣ እዚ ኩሉ ዓሳ፣ እዚ ኩሉ ባሕርታት፣ እዚ ኩሉ ወርቂ፣ እዚ ኩሉ ኣልማዝ፣ እዚ ኩሉ ኣብ ኣዱንያ ዘሎ ማለት እዩ። መኣድን፣ ተፈላለየ ኒዕማ ዘሎ ኣብ ኣዱንያ ኸሊቕዎ ኣላህ ስብሓን ወተዓላ ዘሎ፣ እዚ ኩሉ እንታይ ክኸውን እዩ ማለት እዩ? ኣላህ ስብሓን ወተዓላ እንታይ ክገብሮ እዩ? እዚ ኩሉ ቀስሪ ድዩ፣ እዚ ኩሉ ንብረት ድዩ፣ እዚ ኩሉ ገዛውቲ ድዩ፣ እዚ ኩሉ ዘይበሃል ዝስራሕ ዘሎ ኣብ ዓለም ማለት እዩ። ኣላህ ስብሓን ወተዓላ ሓደ መዓልቲ እንታይ ክገብራ እዩ? ጥርሓ ክትተርፍ እያ፣ ባዶ ክትከውን እያ፣ ወላ ሓንቲ ዜሮ ክትተርፍ እያ። ኻልያ፣ ያዕኒ ኻልያ ማለት ሲ ወላ ሓንቲ። ያዕኒ ሓደ ንኣብነት ኣብ ገዛኻ እንዳተቐመጥካ ከለኻ ክንደይ ኣቑሑት ኣለዎ፣ ክንደይ ኮተት ኣለዎ። ሕጂ ሓደ መዓልቲ ክትቀይር ከለኻ እዚ ኩሉ ኣብ ገዛ ዝነበረ ኣቑሑት ክወፅእ ከሎ ከመይ ትኸውን እታ ገዛ? ጥራሓ ትኸውን፣ ወላ ሓንቲ የብላን። እታ ገዛ ጥራይ ጥራሓ ትተርፍ ማለት እዩ። የውም ኣልቅያማ ከዓኒ እዚ ኩሉ ኣላህ ስብሓን ወተዓላ ኣብ መሬት ኸሊቕዎ ዘሎ፣ ያዕኒ ኻልያ ይገብራ፣ ጥራሓ ዜሮ ትተርፍ ማለት እዩ። ለኣኑ ኣላህ ስብሓን ወተዓላ ኣብ ካልእ ኣያ እንታይ ኢሉ ኣብ ሱረት ጣሃ፣ ويسألونك عن الجبال فقل ينسفها ربي نسفا። ያዕኒ ክሓቱኻ እዮም ብዛዕባ ጎቦታትስ ከመይ ይኸውን? ኣላህ ስብሓን ወተዓላ ይድምስሳ፣ ቦታ የብላን ወላ ሓንቲ፣ ያዕኒ ከም ዘይነበረት። እዚ ኩሉ ጎቦታት ኣብ ዓለም ዘሎ ሕሰብዎ። ገሊኡ ጎቦታት እኮ ከድካዮ ዘይውዳእ ጎቦታት ኣሎ። ገሊኡ ጎቦታት ያዕኒ ርኢኻዮ ብዓይንኻ ክተርክበሉ ዘይትኽእል ኣሎ፣ ምግጃፉን ምብዝሑን ማለት እዩ። እዚ ኩሉ ኣላህ ስብሓን ወተዓላ ينسفها ربي نسفا፣ ያዕኒ ይድምስሶ ማለት እዩ። ወላ ሓንቲ ከኢኑ ኣይነበረን ይኸውን ማለት እዩ። ስለዚ أي نسفا عظيما ولهذا جاء منكرا፣ ያዕኒ نسفا፣ ያዕኒ ብጣዕሚ ዓዚም ስለ ዝኾነ፣ أي نسف عظيم ስለ ዝኾነ፣ ሙንከር መፅያ ማለት እዩ። يسألونك عن الجبال فقل ينسفها ربي نسفا። وقال تعالى أيضا، فيذروها قاعا صفصفا، لا ترى فيها عوجا ولا أمتا። ኣብ ካልእ ኣያ ከዓኒ። ስለዚ ኣላህ ስብሓን ወተዓላ ንዝኾነ ነገር كن فيكون ስለ ዝብሎ፣ ያዕኒ ኣብዚ ዱንያ እዚ ኩሉ ክፈጥሮ ከሎ፣ እዚ ኩሉ መልክዕን ፀሓይ ክትኣቱ፣ ፀሓይ ክትወፅእ ክትርኢ ከለኻ ክንደይ ጀማል፣ ክንደይ جماليات الأرض፣ ስብሓንላህ። ኣብ ገሊኡ ቦታታት ኬድካ ኣብቲ ሓዲቃ ወይ ኣብቲ ጋርደን ኮፍ ኢልካ ክትሪኦ ከለኻ፣ سبحان الذي خلق። ኣብ በዓል ታይላንድ ኬድካ ክትሪኦ ከለኻ፣ ኣብ ገሊኡ ጁዙር ዘለዎ፣ ጀዚራታት ዘለዎ፣ ስብሓንላህ፣ ኬድካ ክትሪኦ ከለኻ፣ ያዕኒ፣ እዚ ናይ በዓል ጄምስ ቦንድ ፊልም ዝገብርሉ ጄምስ ቦንድ ኣይላንድ ዝበሃል ኣለዎም። ኬድካ ክትሪኦ ከለኻ፣ سبحان الذي خلق ኢኻ ትብል። من كتر ما፣ ያዕኒ፣ ጠቢዓ፣ ጀማል፣ ያዕኒ፣ ተፈጥሮ ኣላህ ስብሓን ወተዓላ ኸሊቕዎ፣ ያዕኒ፣ ኩሉ ማ ትሪኦ፣ ኩሉ ማ ትዕጀብ። ኩሉ ማ ኣብቲ ባሕሪ ኸድካ ዝተፈላለየ ዓሳታት ክትርኢ ከለኻ፣ ኣናእሽተይ ወዓበይቲ፣ ወስብሓንላህ፣ ያዕኒ፣ ትዕጀብ ማለት እዩ። ولذلك፣ እዚ ኩሉ ኣብ ኣዱንያ መልክዕ ኸሊቕዎ፣ እዚ ኩሉ ተፈጥሮ ኸሊቕዎ እንዳሃለወ፣ ላኪን ቅያማ ክኸውን ከሎ መዓልቲ ኣሰሩ እዚ ኩሉ ኣይትሪኦሉን ኢኻ፣ ወከኢኑ ኣይነበረን። ያዕኒ ኣላህ ስብሓን ወተዓላ ሓሙኽሽቲ ይገብሮ ማለት እዩ። ولذلك በኒ ኣደም ኢሉ፣ يا أخي ኢሉ፣ ኣንታ ሓወይ፣ ኣንታ ሓፍተይ ኢሉ፣ ያኒ ኣብዚ ዱንያ ሲ ንኸምዚ ንኽትከውን እንዳፈለጥካሲ ንምንታይ ኢኻ በዛ መሬት እዚኣ ሲ ትተኣሳሰር? ያኒ ንምንታይ ኢኻ ትዓለቕ ነፍሰክ? ያኒ ንሕና ሲ ኩላትና ነዚ ዱንያ ሲ ከኢኑ በቃ ያኒ ኣኼራ የለን፣ ከኢኑ ሞት የለን፣ ከኢኑ ቅያማ የለን፣ ከኢኑ ገለ የለን። ኩላትና ያኒ ሓታ ኣብዚ ህይወትና እዚ ክንሪኦ እንከለና ሃምና ሃም ዱንያ በስ። ጉያ ጉያ ናብ ስራሕ፣ ነቲ ክንገብር፣ ነቲኣ ክሰርሕ፣ ነቲኣ ከርክብ፣ ነቲኣ ክመልስ፣ ነቲኣ ክልቃሕ፣ ነቲኣ ጥራይ ተዘይኮይኑ ንኻልእ፣ ያኒ ከኢኑ ኣዱንያ ንዘለኣለም ትነብር ኢና ንመስል ከምኡ ኢልና ክንነብር ከለና። ፈሊዛሊክ እንታይ ይብል ኣሎ? ምስ ኣዱንያ ሲ ልብኹም ሲ ኣይትእሰርዎ። ያኒ ላ ቱዓልቅ ቀልበከ ብዱንያ። ለኣኑ እዚኣ ኣዱንያ እዚኣ ዛኢላ እያ፣ በቃ ጠፋኢት እያ፣ ከያዲት እያ ማለት እያ። ኣዱንያ ከዓኒ ያኒ ናይ ኣኼራ መሳልል እያ ማለት እዩ፣ ወይ ድማ ድልድል ናይ ኣኼራ ማለት እያ። ካብዚ ዱንያስ ንኣኼራ ድልድል ዝወስደካ እንታይ እዩ? እቲ ስራሕና እዩ። ስራሕና እሱ እዩ ንዑ ድልድል ኮይኑ ንኣኼራ ክወስደና። ወኢላ እዚኣ ፋንያ፣ ኣዱንያ ፋንያ። ዱንያ ትበሃል ከማን ለኣናሃ ምን ኣዱንያ ኢሎም ዑለማ። ምክንያቱ ትሕቲ ዋጋ ዘይብላ በቃ። ያኒ ሰይድና ኑሕ እዚ ኩሉ ዓመታት ተቐሚጡ፣ ያኒ ከመይ ዱንያ ረኺብካያ ኢሎሞ፣ በቲ ሓደ ማዕጾ ኣቲኻ በቲ ሓደ ማዕጾ ከም ዝወጸኻ ኢልዋ። ያኒ 950 ዓመት ተቐሚጡ፣ ዳርጋ ናብ 1000 ዓመት ተቐራሪቡ ተቐሚጡ፣ ማዓ ዛሊክ ኣዱንያ ዋጋ ከም ዘይብላ፣ ኣዱንያ ከለምሕል በሰር ከም ትጠፍእ፣ ያኒ እንድሕር ርኢናዮ ሕጂ ዕድሜና መዓስ ቆልዑት ኔርና፣ እንታይ እዋን ዓቢና፣ እንታይ እዋን፣ ስብሓንላህ፣ ኩሉ ሰብ ከምኡ ይብል። በዛት ሕጂ ከዓኒ እቲ ግዜ ከመይ ገይሩ ከለምሕል በሰር ዘይኮነ ከም በርቂ እዩ ዝኸይድ ዘሎ። እቲ ሰዓታት፣ እቲ መዓልትታት፣ እቲ ዓመታት፣ ቆልዑ ተወሊዶም፣ ትማሊ ተወሊዶም፣ ያኒ ስብሓንላህ፣ ከመይ ገይሮም እዮም ዓመት ገይሮም፣ ከመይ ገይሮም 2 ዓመት ገይሮም፣ እንታይ እዋኖም ስጋብ ንብለሉ ግዜ ኢና በፂሕና። ለኣኑ እቲ ግዜ ንባዕሉ ብጣዕሚ እዩ ዝጎዩ ዘሎ ማለት እዩ። ስለዚ ኣዱንያ ፋንያ ስለ ዝኾነት ንሕና ክንዕለቕ በዱንያ፣ ኣዱንያ ኣብ ኢድና እምበር ኣብ ኣዱንያ ኣብ ልብና ክንገብራ የብልናን ኢሎም ዑለማ። ኣብ ልብና ክንገብራ የብልናን፣ ኣብ ኢድና ክንገብራ ኣለና። ያኒ ባዕልና ክንቆጻጸራ ኣለና እምበር ኣዱንያ ንዓና ክትቆጻጸረልና የብላን። ولذلك فهي زائلة، يعني ستصير كأن لم تكن، كما قال الله عز وجل، ያኒ ከምዛ ዘይነበረት እያ ክትከውን። እዚኣ ኣዱንያ ሲ ከእኑ ኣይነበረትን፣ ያኒ ስብሓንላህ። ولذلك ኣላህ ስብሓን ወተዓላ እንታይ ኢሉ? كأن لم تغن بالأمس፣ ያኒ ትማሊ ከም ዘይነበረት ማለት እዩ ኣዱንያ ክትከውን። وتأمل الجملة الآن፣ እንታይ ኢሉ ማለት እዩ? እዛ ሚኒንግ ወይ ድማ እዛ ሰንተንስ ኣስተባህለላ እሞ፣ وإنا لجاعلون فيها مؤكدان ኢሉ። وإنا لجاعلون ክልተ ነገር ዘረጋግጽ ነገር ኣሎ ኣብቲ ቋንቋ ዓረብኛ። ጠብዓን ትርጉሙ ማዕና ክበካ ከሎ እቲ ዓረብኛ እቲ ግራማቲክ ከመይ ገይሩ ከም ተቐመጠ እዮም እቲ ማዕና ዝፈልጥዎ ዑለማ ማለት እዩ። ንሕና እኳ በቲ ዝበልዎ እምበረይ እቲ ዓረብኛ ቋንቋ ሰብ ፈታፊቱ እቲ ግራማቲኩ እቲ ቀዋዕድ ሉቀ ዓረብያ ዝበሃል ኢዕራብ፣ ያዕኒ ሉቀ ዓረብያ ንባዕሉ ዓለም እዩ። ስብሓንላህ። ያዕኒ الجملة الاسمية، الجملة الخبرية، الجملة الفعلية፣ እዚታት ካልእ ቀዋዒድ ኣለዎ። እዚታት እዚ ኩሉ ክትፈልጦ ከለኻ ማዕና ናይቲ ቁርኣን ከዓ ትርጉሙ በቲ ቋንቋ ናይ ዓረብኛ ስለ ዝኾነ፣ እቲ ኣወቃቅዑ እቲ ትርጉሙ ይገልጸልና ማለት እዩ። ፈንታይ ይብል ኣሎ? فيها مؤكدان، إن واللام، وإنا لجاعلون ምሽ ትብል። ሕጂ እታ ኢና ያኒ ሓርፊ ተእኪድ ትበሃል ማለት እያ። ወታ ላም ከማን ሓርፊ ተእኪድ፣ وإنا لجاعلون። ስለዚ إن واللام ثم إنها جاءت بالجملة الاسمية። ያኒ እዚኣ ከዓኒ እዛ ሰንቴንስ ወይ ድማ እዛ ሚኒንግ ጁምላ እስሚያ፣ ጁምላ ፍዕልያ ዝበሃል ኣሎ ምሽ? እዚኣ ጁምላ እስሚያ الدالة على القدرة المستمرة። እዚ ጁምላ እስሚያ ማዕና ኣለዎ፣ እቲ ጁምላ ፍዕልያ ከዓ ካልእ ማዕና ኣለዎ። ስለዚ ጁምላ እስሚያ ስለ ዝኾነ እዚ ድማ ናይ እስትምራር ናይ ምቕጻል ዘመላኽት ማለት እዩ ኣብቲ ናይ ኢዕራብ ናይቲ ቋንቋ። إذ قامت القيامة، إذا قامت القيامة أين القصور؟ ያኒ ኣዱንያ የውም ኣልቅያማ ክኸውን ከሎ ሲ ኣበይ ኣሎ እቲ ቀስርታት፣ ኣበይ ኣሎ እቲ ገስር ማለት እዩ። ቀስር لا قصور، لا جبال، لا أشجار، الأرض كأنها حجر واحد። ያኒ እቲ መሬት ሲ ወላ እዚ ኩሉ ፓላሶ የለ፣ እዚ ኩሉ ዕማራ የለ፣ ወላ እዚ ኩሉ ገዛ ተገዝአ የለ፣ ወላ ቪላ የለ፣ ወላ ቪለል የለ፣ ወላ ኦም የለ፣ ወላ ምንም ነገር የለን ማለት እዩ። لا جبال، لا أشجار، الأرض كأنها حجر واحد أملس፣ ብምሉእ መሬት ሲ ከእኑ ሓንቲ እምኒ እያ ክትከውን። ما فيها نبات ولا بناء ولا أشجار ولا غير ذلك، سيحولها الله سبحانه وتعالى جرزا። እንታይ ማለት እዩ ጅሩዛ? خالية من زينتها التي كانت عليها። እንታይ ማለት እዩ ጅሩዛ? እቲ እዚ ኩሉ መልክዕ ዝነበረ፣ እዚ ኩሉ ባሕሪ፣ እዚ ኩሉ ማይ ፈሳሲ፣ እዚ ኩሉ ማይ ጃሕጃሕ ዝብል፣ እዚ ኩሉ ኣብ ዝተፈላለየ ዓዲ ከይድካ ክትርኢ ከለኻ ካብቲ ጎቦ ንታሕቲ ክወርድ ከሎ እቲ ማይ፣ سبحان الذي خلق ትብል። ያኒ እዚ ኩሉ የለን፣ የለን፣ ኩሉ ክጠፍእ እዩ። ያኒ ጅሩዛ ማለት ከእኑ ኣይነበረን። خالية زينتها التي كانت عليها። እዚ ኩሉ መልክዕ ዝነበረ ከምዚ ንእሽተይ ምሳሌ፣ እዚ ኩሉ ገዛኻ ብሶፋ፣ ብገለ፣ ብቲቪ፣ ብገለ እቲ ገዛ ተሸላሊሙ ዝነበረ ኩሉ ተቑሑት ክወፅእ ከሎ ዜሮ ትተርፍ እታ ገዛ ማለት እዩ። ومع ذلك ገዛ ኣላ ማለት እዩ ከማን على الأقل። ኣብቲ ናይ يوم القيامة ግን ገዛ የለ ወላ ገለ የለ። ስለዚ እንታይ ይብል ማለት እዩ? جرزا خالية من زينتها التي كانت عليها፣ ከምቲ ዝነበረቶ ኣይትኸውን። ድሕሪኡ ይቕጽል ማለት እዩ። أم حسبت أن أصحاب الكهف والرقيم كانوا من آياتنا عجبا። ሱረት ልካህፍ ኢልናዮ ንምንታይ ኢና? لأنه ኣብዚ ኣያ እዚ ብዛዕባ أصحاب الكهف ስለ ዝገልጸልና ማለት እዩ። أم حسبت أن أصحاب الكهف والرقيم كانوا من آياتنا عجبا። وقوله تعالى أم حسبت، أم هنا منقطعة فهي بمعنى بل، بل حسبت بمعنى ظننت. هنا أتى أم المنقطعة التي تتضمن الاستفهام من أجل شد النفس إلى الاستماع إلى القصة لأنها حقيقية، يعني عجب هذه القصة. እንታይ ይገልጸልና ኣለ ማለት እዩ? ኣላህ ስብሓን ወተዓላ ብዛዕባ እዛ ቅሳ ዝመጽእ ዘላ ቅሳ ክገልጸልና ስለ ዝኾነ፣ ያኒ ጠብዓን ቁርኣን ስብሓንላህ ኩሉ ሙሸዊቅ፣ ሙሸዊቅ ማለት ያኒ ብሃንቀውታ ኢኻ ትጽበዮ። ክሕክየልካ ከሎ እንታይ ክመጽእ ኢልካ ኢኻ ትጽበ። ያኒ ብዛዕባ ሓደ ነገር ክነግረካ ከሎ እንታይ እዩ ክመጽእ ኢልካ ትጽበ ማለት እዩ። ወሊዛሊክ ስብሓንላህ ያኒ ዝኾነ እስላማይ ያኒ ዓረብኛ ከመሃር ፈርድ ይኮነን፣ ዋጅብ ኣይኮነን። ላኪን ዲኑ ክፈልጥ እንድሕር ደልዩ ያኒ እቲ ኣስሃል ጠሪቅ ዓረብኛ ክፈልጥ ማለት እዩ። ለኣኑ ዓረብኛ ማለት ምኽኣል ማለት፣ ዓረብኛ ምፍላጥ ማለት እንታይ ማለት እዩ? ቁርኣን ትፈልጥ ማለት እዩ። ቁርኣን ምፍላጥ ማለት ከዓኒ ኣላህ ስብሓን ወተዓላ እንታይ ደልዩ ካባና ንፈልጥ፣ ዲንና ንፈልጥ፣ ኣሓዲስ ንፈልጥ፣ ዑለማ እንታይ ኢሎም ንፈልጥ፣ እዚ ኩሉ እጅትሃድ ዘሎ ንፈልጥ። ያኒ ዓለም ይኽፈተልካ ማለት እዩ። ያኒ ቁርኣን ሕጂ ብ100,000 ቋንቋ ካልእ ተርጊሞሞ ኣለዉ። ብትግርኛ ድዩ፣ ብእንግሊዝኛ ድዩ፣ ብኣምሓርኛ ድዩ፣ ብኩርዲ ድዩ፣ ብፋሪሲ ድዩ፣ ብገለ ድዩ፣ ብቱርኩ ድዩ፣ ብዘይተተርጎመ ቋንቋ የለን። ላኪን ሙስተሒል፣ ሙስተሒል እቲ ተርጎማ ብስዊድን ከይተረፈ ብገለ ብኩሉ ኣሎ እዩ። ላኪን ክተንብቦ ከለኻ ሙስተሒል ከምቲ ዓረብኛ ቋንቋ ቁርኣን ዝመጽእ። ወሊዛሊክ ቁርኣን ንኣብነት ሕጂ ዝተርጎምዎ ሙፈሰር ሙተርጀም እዩ ዝበሃል እምበር ቁርኣን ኣይበሃልን እዩ። ንሱ ተፍሲር እዩ ዝበሃል። ቁርኣን እዚ ብዓረብኛ ጥራይ እዩ። ወሊዛሊክ ያኒ ዓረብኛ ንክመሃር ደቅና ዓረብኛ ክነምህር ክንጽዕር ኣለና። ለኣኑ እቲ ዝቐረበ መንገዲ ንዲኖም ክፈልጡ ዓረብኛ ክኸውን ማለት እዩ። ወሊዛሊክ ኣላህ ስብሓን ወተዓላ ዝኾነ ኣብ ቁርኣን፣ ቁርኣን ከዓ ብምሉእ ሙስሓፍ ቀሪእኻዮ 100,000 ግዜ ተቐሪኡ ሙስተሒል ይኣርግ፣ ሙስተሒል ይስልችወካ፣ ሙስተሒል ያኒ ሓንቲ ነገር ጌጋ ክትረኽበሉ ትኽእል ከማነይ። ወሊዛሊክ ኢሉ ገሊጹ ማለት እዩ። أم حسبت أن أصحاب الكهف والرقيم كانوا من آياتنا عجبا። መሲሉካ ዶ ንኢ፣ ያኒ بل حسبت፣ ያኒ መሲሉካ እዚ ናይዚኦም ኣስሓብ ልካህፍ ሲ ካብ ኣያቲና ወይ ካብዚ ናህና ተኣምር ሲ ዝገርም ነገር بل ظننت هنا يعني ማለት أم المنقطعة ኢሉ ገሊጽዎ ማለት እዩ። ንምንታይ ነቲ ዝሰምዕ ሲ ብሃንቀውታ ክሰምዕ መታን። ሓደ ሰብ ቅሳ ክትሐክየሉ ከለኻ ንኣብነት ብጣዕሚ ብሰሓቢ መንገዲ ክኸውን ከሎ እዩ ክሰምዕ ዝኽእል። ንኣብነት መሰለን ትሪእዎም ኣለኹም ቴክኖሎጂ ዘምፀኦ እዚ ናይ ኣፍላም ዓለም ዝግበር ናይ በዓል ሆሊውድ ናይ ገለ ናይ ቆልዑት ንኣብነት ኣፍላም ክገብርሉ ከለዉ እዚ ኣፍላም ካርቶን ርሱም ሙተሓሪካ ሪኢኹም ቆልዑት ከመይ ገይሮም ኮፍ ይብሉ? ያኒ ቆልዓ ሕጂ ናይ ቆልዑት ካርቶን ክመጽእ ከሎ ሙስተሒል ግልጽ ኢሉ ይርእየካ። ንምንታይ? ለኣኑ እቲኦም ክገብርዎ እንከለዉ ብጠሪቃ ነቲ ቆልዓ ከም ዝስሕቦ ገይሮም ስለ ዝሰርሕዎ ማለት እዮም። በኒ ኣደም ኣላህ ዝኸለቆ ከማን፣ ኣላህ ስብሓን ወተዓላ ዝኸለቆ ማዕሮ በኒ ኣደም እንታይ እዩ ዝስሕቦ ኢሉ፣ ቶም ኤንድ ጀሪ ክርኢ ከሎ ሰብ ሕጂ እንኳን ዶ ቆልዑት ዓቢ ከማነይ ኮፍ ኢሉ ይርኢ። ንምንታይ? ብጣዕሚ ብሰሓቢ መንገዲ ገይሮም ስለ ዘቕርብዎ። ዝኹሉ ኣፍላማት ክሪኡ ከሎ፣ ዓለም ሙሉእ ታይታኒክ ሪእዎ። ንምንታይ? ብሰሓቢ መንገዲ ገይሮም ስለ ዝገበርዎ ማለት እዮም። ወሊዛሊክ ቁርኣን ከዓኒ ንዝፈልጦ፣ ንዝርድኦ፣ ተደብር ዝገብረሉ ይغني عن كل شيء። እዚ ናይዚ ኩሉ ኣፍላማት እዚ ካልእ ወላ ንገለ እዚ ኩሉ፣ ያኒ ንቁርኣን እንድሕር ዘቢሉስ ኣየድልዮን ከማን። ያኒ ጠብዓን ሓላል ዝኾነ ምርኣይ ኣይክልከልን እዩ። በስ ንሕና ቁርኣንና ስለ ዘይንፈልጦ፣ እንታይ ከም ዝብለና ቁርኣን ስለ ዘይንብል ኢና እምበር፣ እቲ ቅሳ ኣብ ቁርኣን ዘሎ ኣብ ቀሰስ ኣልኣንብያ ከይተረፈ እንድሕር ሰብ ፈሊጥዎ ዳርጋ ፍርቂ ቁርኣን፣ ዳርጋ እቲ ዝበዝሕ ቁርኣንሲ ትርጉሙ ማዕንኡ ፈሊጥዎ ኣሎ። ንምንታይ? ኣላህ ስብሓን ወተዓላ ያኒ ዝበዝሕ ብምሳሌ፣ ብቅሰስ፣ ያኒ ናይ ሓንቲ ንኣብነት ሕጂ ኣብቲ የውም ልቅያማ ኣብቲ ጀሃነም እንታይ ከም ዝርከብ ክገልጸልና ከሎ ናይ ባዕልኻ ፋንታሲ ይመጸካ። ከመይ ዓይነት እዩ? ከምዚ ዓይነት፣ ከምዚ ክዕዘቡ እዮም፣ ከምዚ ክረኽቦም እዩ። ኣብቶም ጀና ዘለዉ ከዓ ከምዚ ክረኽቦም እዩ፣ ከምዚ ክበልዑ እዮም፣ ከምዚ ክድቅሱ እዮም፣ ከምዚ ክደኑ እዮም ክገልጸልና ከሎ ማለት እዩ። ወሊዛሊክ ኣነ ሓንሳእ ሓንሳእ ብሕልፊ እዚ ናይ መፍርሒ ነገራት ዘምጽእዎ ኣብ ተፈላለየ ኣፍላማት ሙስተሒል፣ ሙስተሒል ናይ ባዕሎም ፋንታሲ ኣምጺኦሞ ይኾኑ። ኢላ እዚ ኩቱብ ወይ ቁርኣን ወይ እዚ ከመይ ከም ዝኸውን ኣብቲ ጀሃነም ስለ ዝፈልጡ ብኸምኡታት ገይሮም እዮም ኣንቢቦም ዘምጽእዎ። ንምንታይ? የንብብዎ እዮም፣ ቁርኣን የንብብዎ እዮም፣ ኣሓዲስ የንብብዎ እዮም። ንሳቶም ነዱንያ ከማን ይጠቀሙሉ እዮም። ንምንታይ? ፋንታሲ ናይ ሓንጎል ፋንታሲ ኣምጺናዮ ኢሎም ኣፍላም ዘርእይዎ ሰብ ዝዕሽዎ ኣይኮነን። ፋንታሲ ካበይ ፋንታሲ ኣምጺኦሞ? ኢላ ፋንታሲ ክትገብር እንኮ ናይ ግድን ኣሳስ ክህልወካ ኣለዎ፣ መበገሲ ክህልወካ ኣለዎ ነቲ ፋንታሲ መምጽኢ ማለት እዩ። እምበር ሙስተሒል ናይ ባዕሎም ጥራይ ዘምጽእዎ። ስለዚ ኣብዚ ኣያ እዚ ኸዓ፣ ኣብዚ ሱራ እዚ ኸዓ ብዛዕባ ኣህለል ካህፍ ክገልጸልና ስለ ዝኾነ ኣላህ ስብሓን ወተዓላ ብሰሓቢ መንገዲ ጀሚሩና ማለት እዩ። أم حسبت أن أصحاب الكهف والرقيم كانوا من آياتنا عجبا። ስለዚ ኣልካህፍ ከዓ እንታይ ማለት እዩ? ኢለኩም ያኒ ማለት من أجل شد النفس إلى الاستماع إلى القصة لأنها حقيقية عجب، هذه القصة عجب። ያኒ እቲ ኣጀማምራ ከምኡ ዝተጀመረ ሲ ኣላህ ስብሓን ወተዓላ መታን ክስሕበና፣ ድሓር ከዓ እዚ ቅሳ ናይ ብሓቂ ቅሳ እዩ፣ ከዓኒ ፋንታሲ ዝኾነ ቅሳ እውን ኣይኮነን ማለት እዩ። أم حسبت أن أصحاب الكهف፣ ሕጂ እቶም ኣስሓብ ልካህፍ ከ ዓጀባ መሲልኩም። ኣልካህፍ ማለት الغار في الجبل ማለት እዩ። ጋር ማለት በዓቲ ማለት እዩ። በዓቲ፣ ኣብ ጎቦ በዓቲ ይበሃል ማለት እዩ እቲ ጋር። والرقيم ማለት ከዓ بمعنى المرقوم أي المكتوب، لأنه كتب في حجر على هذا الكهف قصتهم من أولها إلى آخرها። ሕጂ እቲ والرقيم ያኒ أم حسبت أن أصحاب الكهف والرقيم كانوا من آياتنا عجبا። እዚ الرقيم ማለት ትርጉሙ እንታይ ማለት እዩ? بمعنى المرقوم ያኒ ሙረቀም ማለት እዩ። أي مكتوب ተጻሓፈ፣ لأنه كتب في حجر على هذا الكهف፣ ኣብቲ እምኒሲ ኣብቲ በዓቲ ተጻሒፉ ማለት እዩ። ናሃቶም ቅሳ ናቶም ታሪክ ኣብኡ ተጻሒፉ من أولها إلى آخرها፣ ካብ መጀመርያ ስጋ መጠረሽታ። ንኣብነት ምሳሌ ኣብ እስር ቤት ዝኣትዉ ሰባት ብዙሕ ግዜ ዝረኣይ፣ ጠብዓን ኣብ ኣፍላማት ማለት እዩ። ንብዙሕ ግዜ እንድሕር ዘይወፂኦም እንታይ ክገብሩ ይጅምሩ? ኣብቲ እምኒ እንድሕር ገለ ነገር ረኺቦም ወይ ክስእሉ ወይ ክፅሕፉ፣ ኣብኡ ዝተርፍ ይኹዕትዎ ማለት እዮም። ብኸምኡ ንምንታይ መን ኣብኡ ከም ዝነበረ ንኽዝክሩ ምስ ወፁ ማለት እዮም። ሕጂ እዚኣቶም ከዓ ኣብቲኣ በዓትስ ብምልእታ ታሪኾም ተፃሒፋ ናቶም ማለት እዮም። كانوا أي أصحاب الكهف والرقيم። መን እዮም እዚኦም? أم حسبت أن أصحاب الكهف والرقيم كانوا፣ كانوا መን እዮም? እሶም ኣስሓብ ልካህፍ ማለት እዩ። أصحاب الكهف والرقيم من آياتنا عجبا، من آيات الله الكونية፣ ካብቲ ናይ ረብል ዓለሚን ተኣምር ዝኾነ ካብ ተፈጥሮ እዚ ኣላህ ስብሓን ወተዓላ ዝገበሮ ማለት እዩ። عجبا، من آياتنا عجبا። عجبا ማለት ከዓ أي محل تعجب፣ ብጣዕሚ ዝገርም፣ واستغراب ዝገርም ማለት እዩ። لأن هؤلاء سبعة፣ ያኒ እዞም ሰባት እዚኦም ሸውዓተ፣ معهم كلب፣ ያኒ ምስኣቶም ከዓ ሓደ ከልቢ ነይሩ። كرهوا ما عليه أهل بلدهم من الشرك، فخرجوا متجهين إلى الله يريدون أن ينجوا بأنفسهم مما كان عليه أهل بلدهم. سبحان الله። እንድሕር ርኢኹም ኣብ እስልምና ኣብ ቁርኣን ዝኾነ ቀሰስ ዝኾነ ዝገልጸልና ብዛዕባ ተውሒድን ብዛዕባ ሽርክን እዩ። እዚኦም ሰባት እዚኦም ሸውዓተ ሰባት ምስ ከልቦም ማለት እዮም ኣብቲ ዓዲ ዝቕመጥሉ ዝነበሩ ዓዲ ሽርኪ እዩ ነይሩ። ሽርክ ዝገብሩ ሰባት እዮም ነይሮም ማለት እዮም። ድሕሪኡ እንታይ ገይሮም? ምስ ከልቦም ማለት እዮም ከይዶም ናበይ? ናብ ረቢ ከይዶም ማለት እዮም። يريدون أن ينجوا بأنفسهم متجهين إلى الله። لأنه ሰብ ከምቲ ንይኡ እዩ ማለት እዩ። ናብ ረቢ ተኾይኑ ንይኡ ናብ ረቢ ይኸውን፣ ናብ ኣዱንያ ተኾይኑ ንይኡ ከዓ ናብ ኣዱንያ ይኸውን ማለት እዩ። يريدون أن ينجوا بأنفسهم مما كان عليه أهل بلدهم። ደቂ ዓዶም ሙሽሪኪን ስለ ዝነበሩ ንዕኦም ገዲፎም ናብ ረቢ ይሕሸና ኢሎም ከይዶም። فلجأوا إلى هذا الغار። እንታይ ገይሮም? ኣብዚ በዓቲ ብዝጎቦ ከይዶም ናብኡ ኣትዮም ማለት እዮም። وكان من حسن حظهم أن هذا الغار له باب لا يتجه للمشرق ولا للمغرب። سبحان الله። እዚ በዓቲ እዚ ከዓኒ ኣጋጣሚ መዕፀዊ ኣለዎ። ስለዚ እዚ መዕፀዊኡ ግን ናብ ምስራቅ ኣይርኢ ወላ ናብ ምዕራብ ኣይርኢ። لأنه لو اتجه إلى المشرق لأكلتهم الشمس። ምክንያቱ ናብ ፀሓይ ገፅ እንድሕር ኮይኑ ፀሓይ ምወደአቶም ምበልዐቶም ነይራ። لأكلتهم الشمس عند الشروق ክትወፅእ እንከላ ማለት እዩ። ولو اتجه إلى المغرب لأكلتهم عند الغروب كما قال تعالى። يعني እንታይ ማለት እዩ? እዚ ፀሓይ እዚ ሲ ናብኣቶም ገፅ ናብቲ ፀሓይ ገፅ ተዝኾኑ ነይሮም ሲ ንጎ ክትወፅእ ምሸት ክትኣቱ ምበልዐቶም ነይራ እታ ፀሓይ ማለት እዩ። ولذلك ማዕፆ ነይርዎ ማለት እዩ እቲ በዓቲ ኣጋጣሚ። سبحان الله بقدر الله ማለት እዩ። وترى الشمس إذا طلعت تزاور عن كهفهم ذات اليمين وإذا غربت تقرضهم ذات الشمال وهم في فجوة منه ذلك من آيات الله። ኣብ ሱረት ልካህፍ 17 ማለት እዩ። እዛ ፀሓይ ሲ ኢሉ ኣላህ سبحانه وتعالى وترى الشمس إذا طلعت ክትወፅእ እንከላ تزاور عن كهفهم ذات اليمين በቲ ካህፍ ናሃቶም ትሓልፍ ማለት እዩ ብየማን። وإذا غربت ከዓኒ እንድሕር ክትዓርብ ከላ ከዓኒ تقرضهم ذات الشمال ብፀጋም ከዓ ትሓልፍ። وهم في فجوة منه ذلك من آيات الله። እሳቶም ከዓኒ ኣብቲ ውሽጢ ነይሮም ማለት እዩ። ስለዚ ኣላህ سبحانه وتعالى እንታይ ኢሉና? إذ أوى الفتية إلى الكهف فقالوا ربنا آتنا من لدنك رحمة وهيئ لنا من أمرنا رشدا። ኣብ ሱረት ልካህፍ ቁፅሪ 10 ማለት እዩ። ስለዚ እዚኦም ሰባት እዚኦም እንታይ እዮም? መናእሰይ እዮም፣ ሸባብ እዮም፣ فتية ማለት እዚኦም እንታይ ኣብዚ በዓቲ ተሓቢኦም ከይዶም ኣትዮም ማለት እዮም። እቲ ህዝቦም ሽርክ ስለ ዝገብር ነበረ ንዕኡ ፀሊኦም ነብሰይ የውፅኒ ኢሎም ከይዶም ምስ ከልቦም ማለት እዮም። ኣላህ سبحانه وتعالى እንታይ ኢሉና? إذ أوى الفتية إلى الكهف። እዞም መናእሰይ እዚኦም ናብቲ ካህፍ ናብቲ በዓቲ ምስ ኣተዉ فقالوا እንታይ ኢሎም? ربنا ኣንታ ረቢ آتنا من لدنك رحمة وهيئ لنا من أمرنا رشدا። يعني እዚኦም መናእሰይ እዚኦም إذ أوى الفتية من هنا بدأت القصة ካብዚ እታ ታሪክ ናቶም ጀሚራ ማለት እዮም። وعلى هذا يكون إذا أوى متعلق بمحذوف تقديره ذكر إذا أوى الفتية وكان كفار قريش قد سألوا النبي صلى الله عليه وسلم عن قصتهم وهو عليه السلام لم يقرأ الكتب قال الله تعالى وما كنت تتلو من قبله من كتاب ولا تخطه بيمينك إذا لارتاب المبطلون። ኣብ ሱረት العنكبوت 48 فوعدهم فأنجز الله له الوعد فوعدهم فأنجز الله الوعد። يعني እዞም መናእሰይ እዚኦም ከይዶም ማለት እዮም። እታ ታሪኾም ከዓ ኣብ ከምዚ ክትጅምር እያ። ንምንታይ? إذ أوى الفتية ማለት እቲ إذ أوى ማለት እንታይ ማለት እዩ? متعلق بالفتية ብኣቶም ብዛዕባ እቶም መናእሰይ ይዛረብ ዘሎ ብዛዕባ ቅሳ ናሃቶም። والرسول صلى الله عليه وسلم ቁረሽ መፂኦም ሓቲቶሞ ነይሮም ብዛዕባ እዞም መናእሰይ እዚኦም ወይ ብዛዕባ أهل الكهف። طبعا الرسول صلى الله عليه وسلم ኣይፈልጥን እዩ ኢላ ረቢ ዝነገሮ ተዘይኮይኑ እምበር ካልእ ነገር ዝፈልጦ ነገር የለን ናይ ቀደም ዝነበረ። ስለዚ عليه السلام መፃሕፍቲ ካልእ ከዓ ኣንቢቡ ኣይፈልጥን እዩ። ናይ ካልኦት ሃይማኖት ኣንቢቡ ይፈልጥ ከይበሃል ኣይፈልጥን እዩ ረሱል صلى الله عليه وسلم። لم يقرأ الكتب قال تعالى وما كنت تتلو من قبله من كتاب። ቅድሚ ሕጂ ስኻ ረሱል صلى الله عليه وسلم ዘንብቦ መፅሓፍ ኣይነበረን፣ ولا تخطه ትፅሕፎ ኣይነበርካን። إذن لارتاب المبطلون ኣብ ሱረት العنكبوت فوعدهم الله فأنجز الله وعده። ያዕኒ ኣላህ ስብሓን ወተዓላ እቲ ፕሮሚስ ወይ ድማ እቲ ክገብሮ እዩ ዝበለ ቃል ዝኣተዎ ኣላህ ስብሓን ወተዓላ ኣትዩ ማለት እዩ። الفتية والفتية جمع فتى ኢሉ። ፊትያ ማለት ከዓ መናእሰይ ሸባብ፣ وهم الشباب الكامل القوة والعزيمة፣ ያዕኒ መንእሰይ ሓያላት ዝኾኑ፣ ቅዋ ዘለዎም፣ ሓይሊ ዘለዎም ማለት እዩ። إذ أوى الفتية إلى الكهف أي لجأوا إليها من قومهم فارين منهم خوفا أن يصيبهم ما أصاب قومهم من الشرك والكفر بالبعث، فقالوا ربنا آتنا من لدنك رحمة، لجأوا إلى الله። እንታይ ማለት እዩ? እዞም መናእሰይ እዚኦም እዚ ኩሉ ሽርክ ዝግበር ዘሎ ኣብቲ ዓዶም፣ ኣብቲ ህዝቦም፣ ንዕኡ ጸሊኦም ንረቢ ለሚኖም ማለት እዮም። ኣንታ ረቢ በቲ لجأوا إلى الله سبحانه وتعالى من قومهم። ስለዚ ንረቢ ለሚኖም እንታይ ኢሎሞ? ካብቲ ሽርኪ ኣድሕነና፣ ካብቲ ኩፍሪ ኣድሕነና፣ ربنا آتنا من لدنك رحمة ኢሎም ማለት እዮም። لجأوا إلى الله፣ ንረቢ፣ ናብ ረቢ ተወጂሆም፣ ናብ ረቢ ተወኪሎም ኣድሕነና ኢሎም ንኣላህ ስብሓን ወተዓላ ለሚኖም ማለት እዮም። ኩሉ ግዜ ንልምኖን ንሓቶን ንኣላህ ስብሓን ወተዓላ ክኸውን ከም ዘለዎ እዩ ዝገልጸልና። ኣብዚ ጠጠው ክነብላ ኢና። እዚኣ ክፋል 6። ደሓን የጽንሓና። ረቢ ዓፍያን ጥዕናን ዕድመን ይሃበና። ኣብ ዝመጽእ ዘሎ ጅምዓት ክንራኸብ። ዱዓ ኣይትረስዑኒ። وأقول قولي هذا وأستغفر الله لي ولكم، والسلام عليكم ورحمة الله وبركاته.